ኦኬ፣ ኣክቲቪስት ዮሴፍ ተስፋይ ወዲ ሽዋ፣ እስኻ ሓደ ካብቶም ንፉዓት ኣብ ፌስቡክ ዝጽሕፉ ኣክቲቪስት ኢኻ። ጽቡቕ ጽልዋ እውን ትገብር ኣለኻ። ብቐጻሊ ብተደጋጋሚ ግን ናይ ኣርካናት ናይ ገድሊ ተረካብ ዘረባታት ፖስት ትገብር ኢኻ። ብፍላይ ናይ ጀነራል ስብሓት ኤፍሬም። ሕጂ ክቡራት ተኸታተልቲ መደብና፣ ሓንቲ ብተደጋጋሚ ኣክቲቪስት ዮሴፍ ተስፋይ ካብ ዘእትዋ ቪድዮ ሓጻር ኣብ ታሕቲ ከነርእየኩም ኢና። ናይ ስብሓት ኤፍሬም፣ ናይ ጀነራል ስብሓት ኤፍሬም። ናይቶም ቀዳሞት ታሪኽ ኢኻ ትርኢ እምበር፣ ናይቲ ድሕሪኡ ዝመጸ ቬኑስ ንእሽተይ ዓዲ ኮይና፣ ኣበይ ጠፊኡ እንድሕር ኢልና፣ እቲ ህዝቢ ብቑዕ ስለ ዘይኮነ ጠፊኡ። ጸወታ ፈቱ፣ ሰሓቕ ፈቱ፣ መስተ ፈቱ፣ ብልዒ ፈቱ፣ ሳዕስዒት ፈቱ፣ ኩሉ ዓይነት። መወዳእታ ዝሩግ ወለዶ ስለ ዝኾነ እዚ ነቲ ሃገር ከኣ ጠፊኡ። ብመጀመርታ ስብሓት ኤፍሬም ከመይ ትገልጾ? እዛ ቪድዮ ከ ከመይ ትትንትና? ማለት ንክንድዚ ዝኣክል ሰከንድታት ስቕ ምባለይ ተረዲእካ ክኸውን ይኽእል እዩ። ንሓደ ካብ ሰማይ ዝወረደ ኮኾብ ሲ ኣብ ምድሪ ርኢኻዮ ግለጾ ኢኻ ትብለኒ ዘለኻ። መጀመርያ ሰብ ነናቱ ኤክስፕላኔሽን ክህልዎ ይኽእል እዩ ብዛዕባ ጀነራል ስብሓት ኤፍሬም። መጀመርያ ኣነ ንጀነራል ስብሓት ኤፍሬም ክገልጾ ዓቕሚ ይኹን ሓይሊ የብለይን። ዝውንኖም ቃላት ከኣ ንዑ ዝበቕዑ ኣይኮኑን። ትሕዝቶ ናቱ ይገልጾም እየ፣ ከምቲ ዝበልካዮ ኣብ ሶሻል ሜድያ፣ ብፍላይ ፌስቡክ፣ እሱ ተዛረቦም ዝበዝሑ፣ እሱ ተዛረቦም ኣብ 2008 ኣብ ቤት ትምህርቲ ካድር ኣብ ናቕፋ ዝተዛረቦም እዮም። ገለገለ ከኣ ኣሎ ምስ ጋዜጠኛ ኤሪ ቲቪ ነበር ሳምሶም ሃይለ ዝገበሮ እውን ዝረኣኽዎ ኣሎ። ምስ ኢሳቕ ገለ ገለ ክህሉ ይኽእል እዩ። ጀነራል ስብሓት ኤፍሬም ኣነ ሎሚ እንድሕር ገሊጸዮ፣ በዚ ናተይ መግለጺ ካብ ሕጂ ጀሚረ ህዝቢ ንኸይገልጾ ምሕጽንታ የቕርብ። ምኽንያቱ ከውሕደሉ ስለ ዝኾንኩ ማለት እዩ። እቶም ኣርካናት፣ እቶም መጋድልቱ፣ እቶም ንሱ ነቲ ገድሊ እቲ ምስኡ ዝወፈሩ ሰባት እንተዝገልጽዎ ደስ ምበለኒ ንዓይ ማለት እዩ። ሓደ በዓል ኣርባዕተ ኮኾብ ጀነራል እዩ። በዓል ኣርባዕተ ኮኾብ ጀነራል እዩ። ጀነራል ስብሓት ኤፍሬም ይብለካ ኣለኹ። በዓል ኣርባዕተ ኮኾብ ጀነራል እዩ። ኣብ ኤርትራ መዓርግ ናይ ጀነራል ኣርባዕተ ምስ በልካ ሰለስተ ኣይኮነን ድብል፣ ኣርባዕተ ኢሉ ክልተ እዩ ድብል። ባይዘወይ ክነግረካ፣ ነቶም ካልኦት ካብኡ ኣይበልጹን እዮም፣ መዛንኡ ኣይኮኑን ክብለካ ኣይኮንኩን ድብለካ ኣለኹ። ኩሉ ኤርትራዊ ብሉጽ እዩ፣ ኩሎም ጀነራላትና ብሉጻት እዮም። እሱ ግን ብፍሉይ እዚ መዓርግ ኣለዎ። ሃገረ ኤርትራ ካብ ዝረኣየቶም ኣብ ዝሓለፈ 100 ዓመት ዝበለጸ ፍላስፋ ኢለ እየ። ንዓይ ኣንስታይን ዶ ገለ ዶ ሼክስፒር ገለ ዋላ ሓደ ኣይኮኑን ንዓይ። ዋላ ናቶም መጽሓፍ የንብብ፣ እሱ ግን ትንቢታዊ ጀነራል እዩ። ጀነራል ስብሓት ኤፍሬም ክንብል ከለና ሲ ምናልባሽ ጀነራል ውጩ ነምጻዮ። ኣብ ውትድርና ዘለዎ ዓቕሚ ራዮ፣ ብስለቱ ማለት እዩ። ዝተፈላለዩ ጀነራላት ራዮ። እቶም ኣብ ፖለቲካዊ ቤት ጽሕፈት ዝሰርሑ ዝነበሩ፣ ኣብ ሓፈሻዊ ናይ ፖለቲካዊ ንጥፈታት ዝሰርሑ ነበሩ ሓለፍቲ፣ ኣብ ወታደራዊ ብቕዓቶም ምናልባሽ ጉድል ክብል ይኸውን። እቶም ኣብ ወታደራዊ ብቕዓት ዝነበሩ ኸዓ ዝያዳ ኸዓ ኣብቲ ወታደራዊ ዓቕሚ ዝነበሩ እንድሕር ኣስተውዒልካ ኣብኡ ጥራሕ የድምዑ ነይሮም ኢልካ ትሓስብ ኢኻ ምሽ? ጀነራል ስብሓት ኤፍሬም ክትብል ከለኻ ብፖለቲካ ኣዝዩ በሊሕ እዩ። ርቀት ናይ ፖለቲካ የድለካ ዘለኹ ኣዝዩ በሊሕ፣ ንብልሒ ዝበልሓ ማለት እኮ እዩ። ንብልሕስ ይበልሓ፣ ልዕሊ ብልሒ ክኸይድ ዝኽእል ጀነራል ተሎ እሱ እዩ ዘሎ። እዚ ኣብ ፖለቲካ ኣወዳድቓ ቃላት እዩ። ካድር እዩ። ሂዜ ካድር ብለካ ኣለኹ። ካድር እዩ። ንሓደ ኣይተም ኣምፂኡ ሲ ኣንቢቡ ንዓኻ ከረድእካ ዝኽእል ረቂቕ ጀነራል እዩ። እዚ ብሓደ ኩርናዕ የብለካ ዘለኹ። ኣብ ሚሊታሪ ሳይንስ ተመፂኻ ሲ እቲ ዝረቐቐ ጀነራል እዩ በቃ ብለካ ኣለኹ። እቲ ዝረቐቐ ጀነራል ስርሒታት ዝፍንቅል፣ ዝሰርሕ፣ ድህንድስ ጀነራል እዩ ብለካ ኣለኹ። ተደየ ውሒደሉ ነጊረካ እየ ኣነ ኣቐዲመ፣ እቶም ኣርካናት እንተዝገልፅዎ ኢለካ እየ። ኣቦታትናስ ዘረባኻ ባይታ ይወድቕን ይብሉ እዮም፣ ምሽ? ቃላቱ ሲ ኣብ ግብሪ ዝረኣናዮ ቃላት ናይ ጀነራል ስብሓት ኤፍሬም ኣብ ግብሪ ዝረኣናዮ ኣብ መጻኢ ወለዶታት ተሰኒዱ ዝነብር ጀነራል ተሎ ንሱ እዩ ይብለካ ኣለኹ። ኤርትራ ማእከል ስሕበት ቀርኒ ኣፍሪቃ ክትከውን እያ ዝበለ ጀነራል እሱ እዩ ይብለካ ኣለኹ። ኮርማንትል ይብለካ ኣለኹ። ክትከውን እያ ዝበለ እሱ እዩ። ብግብሪ ዝረኣናዮ። ከምዚ ጌርካ ንቀርኒ ኣፍሪቃ ናቱ ስሕበት ማእከል፣ ናቱ ሰንተር ኦፍ ግራቪቲ ኣብ ኤርትራ ምስ ኣምጻእካያ፣ ኖ፣ ኖ፣ እዚ ጌጋ እዩ፣ ክኸውን ኣይነበሮን፣ ክመጽእ ኣይነበሮን። ኢትዮጵያ ጌና ሓያል እያ ዘላ። ፈትንዋ ሓያል ተኾይና። ተፈቲና እዛ ኢትዮጵያ እዚኣ ሓያል ምዃናን ዘይምዃናን። መወዳእታ ከኣ እዚ ንሪኦ ዘለና እዩ። ኣብ ቀርኒ ኣፍሪቃ ዘሎ ፖለቲካ ዝተንተኖ ንሱ እዩ። ሰውራ ትግራይ ኢሉ ዝገለጾ ንሱ እዩ። እቲ ቃላት ይትረፍካ። ንወዲ ሰብ ኢልካ ክትሃንጾን ክትምህሮን ክትመኽሮን ኢልካ ፍልጠት ጥራሕ እዩ ደድልየካ ኢልካ። ወዲ ሰብ ንኻልእ ሰብ ክመክር፣ ንኻልእ ሰብ ክምዕድሲ ፍልጠት ጥራሕ እዩ ደድልዮ ኢልካ። ወዲ ሰብ ንነብሱ ክምዕድ ግን ልቦና እዩ ደድልዮ ዝበለ ጀነራል ንሱ እዩ። እዚ እዩ ጀነራል ስብሓት ይብለካ ኣለኹ። ሂዝ ፊሎዞፈር ይብለካ ኣለኹ። ኣነ ፊሎዞፈር እየ ኢሉ ሓደ ሰብ መጽሓፍ ሓቲሙ ገለ ገለ። ኣነ ኣብዚ ዘመን እዚ ዝሓለፈ 100 ዓመት ኤርትራ ካብ ዝረኣየቶም ዝበለጹ ውሉዳታ ንሱ እዩ እንዳበልኩኻሲ ኣነ ፊሎዞፈር እየ ተይልኒ፣ ወላ ናቶም መጽሓፍ ኣይኮንካን እየ ዝብሎ፣ ንሱ እዩ ይብለካ ኣለኹ። ጀነራል ስብሓት ኤፍሬም ይብለካ ኣለኹ። መንገዲ እንዳሓየለ እንድሕር ከይዱ፣ እቶም ሓያላት ጥራሕ ከኣ እዮም ዝኸድዎ። መንገዲ እንዳሓየለ እንድሕር ከይዱ፣ ተዓጺፎም ዝድቅሱ ኣለዉ። ኩላትና መዓስ ሓደ ኮይኑ ዓቕምና፣ ኩላትና መዓስ ሓደ ኮይኑ መረዳእታና፣ ኩላትና መዓስ ሓደ ኮይኑ ድልየትና። ደስ ትብለኒ ናቱ ቃል ኣላ። ክዝክራ። ቬኑስ ትበሃል ሃገር ነይራ ኣብ ከባቢ ጥልያን። የላን ሕጂ ከም ሃገር ኢልካ። ኣቐድም ኣቢልካስ እታ ቪድዮ ክዝርግሓ ስለ ድበልካኒ እየ። ብዛዕባ ቬኑስ ሚሊ ሃገር እያ ነይራ። ቬኑስ ሃገር ነይራ ኢልካ። ቬኑስ ሃገር ነይራ። ግን ዋት ሃፐን? ሰለስተ ሕቶ እዩ ሓቲቱካ። ከም ሃገር ጠፊኣ ኢልካ። ስለምንታይ፣ ናበይ፣ ኣበይ ድብላ ሕቶታት ኣለዋ። ኣብታ ቃላቱ እቲ ህዝቢ መስተ ፈቱ፣ ላግፂ ፈቱ፣ ዕብዳን ፈቱ፣ ሳዕስዒት ፈቱ፣ ሆሆ ፈቱ፣ ኣብ መወዳእታ እቲ ህዝቢ ጠፊኡ። ናይቶም ቀዳሞት ታሪኽ ኢኻ ትርኢ እምበር፣ ናይቲ ድሕሪኡ ዝመጸ ቬኑስ ንእሽተይ ዓዲ ኮይና፣ ኣበይ ጠፊኡ እንድሕር ኢልና፣ እቲ ህዝቢ ብቑዕ ስለ ዘይኮነ ጠፊኡ። ጸወታ ፈቱ፣ ሰሓቕ ፈቱ፣ መስተ ፈቱ፣ ብልዒ ፈቱ፣ ሳዕስዒት ፈቱ፣ ኩሉ ዓይነት። መወዳእታ ዝሩግ ወለዶ ስለ ዝኾነ እዚ፣ ነቲ ሃገር ከኣ ጠፊኡ። ስለምንታይ ህዝቢ ጠፊኡ ነጊርካ ኣሎ። መስተ ስለ ዝፈቱ፣ ዕግርግር ፈቱ፣ ሆ ፈቱ፣ ሳዕስዒት ፈቱ፣ ኩሉ ጠቒስዎ ኣለዉ። ጠፊኡ ኢልካ። እቲ ህዝቢ ስለምንታይ ጠፊኡ እያ እታ ኣርእስቲ። እቲ ህዝቢ ስለምንታይ ጠፊኡ? ሳዕስዒት ስለ ዝፈቱ፣ ሆይታ ስለ ዝፈቱ፣ መስተ ስለ ዝፈቱ፣ ላግፂ ስለ ዝፈቱ ጠፊኡ ኢልካ። ብቑዕ ስለ ዘይኮነ እቲ ህዝቢ ጠፊኡ ኢልካ። እንታይ ኢልካ? እቲ ህዝቢ ብቑዕ ስለ ዘይኮነ ህዝቢ ጠፊኡ ኢልካ። እቲ ህዝቢ ግን ኣበይ ጠፊኡ ኢሉ እዩ ዝሓተና ዘሎ ንዓና ጀነራል ስብሓት ኤፍሬም። እቲ ህዝቢ ሲ ኣበይ እዩ ጠፊኡ እዩ ዝብለካ ዘሎ። ኣበይ እዩ ጠፊኡ እዩ ዝብለካ ዘሎ። ናበይ እዩ ጠፊኡ ይበለካ። ሰለስተ ሕቶ ኢለካ። ናበይ፣ ስለምንታይ፣ ኣበይ ኢለካ። እቲ ህዝቢ ሲ ኣበይ ጠፊኡ ኢልካ። ናበይ ጠፊኡ ተይልና፣ ንካምፓላ ጠፊኡ ክትብል ትኽእል ኢኻ። መጀመርያ ቬኑስ ነጊረካ እየ። ብቑዕ ስለ ደይኮነ እቲ ህዝቢ ፈሪሱ ኢልካ፣ ሃገር ፈሪሳ ኢልካ፣ ኣፈራርሳ ናይ ሃገራት ነጊርካ ኣሎ። መልእኽቲ ይድበካ ደሎ ንዓኻ። መልእኽቲ በካ ኣሎ። እቲ መልእኽቲ ትሰርሐሉ ዲኻ ኣይትሰርሐሉ ንስኻ። እቲ ወሳኒ እሱ እዩ። ናበይ ጠፊኡ እንተ ዝብለና ነይሩ ጀነራል ስብሓት ኤፍሬም፣ ንካምፓላ ጠፊኡ ንብሎ፣ ንኣንጎላ ጠፊኡ ንብሎ፣ ንኣፍሪቃ ጠፊኡ ማለት እዩ፣ ንኤውሮጳ ጠፊኡ ንብሎ፣ ንካናዳ ጠፊኡ፣ ንኣሜሪካ ጠፊኡ እቲ ህዝቢ ክትብሎ ትኽእል ኢኻ። ኣበይ ጠፊኡ ኢሉ ሓቲትካ። ኣሜዚንግ። ንሕናሲ ንካምፓላ ዝጠፍአ መሲልና፣ ንዩጋንዳ ዝጠፍአ መሲልና፣ ሶሪ፣ ካምፓላን ዩጋንዳን ሓደ፣ ንካናዳ ዝጠፍአ መሲልና፣ ንኤውሮጳ ዝጠፍአ፣ ንስዊዘርላንድ ዝጠፍአ፣ ንሽወደን ገለ ዝጠፍአ መሲልና፣ ንኣሜሪካ ዝጠፍአ መሲልና ሲ ነቲ ህዝቢ ክንደልዮ ንፅዕር ኣለና እብለካ ኣለኹ። ናበይ እዩ ጠፊኡ ኣይበለካን። ናበይ እዩ ጠፊኡ ዝበለና መሲልና ኢና እብለካ ዘለኹ። ንካምፓላ ኬድና መደብ ንገብረሉ፣ ኮንሰርት ንገብር፣ ናይ መዓልቲ፣ እታ መዓልታት ኣምፂና ፅምብላት ጌርና ነቲ ህዝቢ ነሳዕስዖ፣ ነዘናግዖ መደባት ንሰርሕ። ንውዳቤታት ዝምልከት ነገር እየ ዝነግረካ ዘለኹ። እዚ ሓለፍቲ ውዳቤታት ርእሲ ልዕለይ ርእሲ እንዲ ዘለዎም ነዚኣ ነገር እዚኣ ግን ኣየስተውዓሉላን ኣለዉ። ልዕለይ እዮም ግን በላሕቲ ሓለፍቲ ውዳቤታት ኣብ ሙሉእ ዓለም ዘለዎ ናይ ኤርትራ። ግን ከስተውዕሉላ ዘለዋ ነገር፣ ናበይ ጠፊኡ መሲልዎም ንስዊዘርላንድ ከይዶም፣ ንሽወደን ከይዶም ሲ ጓይላ ገብሩሉ፣ መደባት ሰርሑ። ናበይ ኣይበለካ ንሱ። እዚ ህዝቢ ጠፊኡ ይብለካ ኣለኹ። ናበይ ጠፊኡ? እዚ ህዝቢ ናበይ ጠፊኡ ኣይኮነን ኢልካ። ኣበይ ጠፊኡ ኢልካ። ቬኑስ ክትፈርስ ከላ ማለት እዩ። ኣብ ሓንጎል እዩ ጠፊኡ በል ክትፈልጥ። ኣብ ርእሲ እዩ ጠፊኡ። ኣብ ኣተሓሳስባ እዩ ጠፊኡ። ነዚ ዝጠፍአ ህዝቢ ኸዓ ኣብ ርእሲ ኸይድካ ኢኻ ትረኽቦ ብለካ ኣለኹ። ኣበይ እዩ ጠፊኡ ኢሉ ሕቶ ሓቲቱ ስጋዕ ሕጂ ዝመለሰሉ ሰብ የለን፣ ነግረካ ኣለኹ ኣነ። ኣብ ርእሲ እዩ ጠፊኡ፣ ኣብ ሓንጎል እዩ ጠፊኡ፣ ኣብ ኣተሓሳስባ እዩ ጠፊኡ፣ ኣብ ብልጽግና ናይ ርእሲ እዩ ጠፊኡ፣ ኣብ ፍልጠት እዩ ጠፊኡ። ኣብ ርእሲ ዝጠፍአ ሰብ ኣብ ርእሲ ኸይድካ ኢኻ ትደልዮ። ፕሮፌሰራት እዮም ዝረኽብዎ፣ ጀነራላት፣ ናይ ተመክሮ ዘለዎም ሰባት እዮም ዝረኽብዎ፣ በላሕቲ ሰባት እዮም ዝረኽብዎ። ኣብ ርእሲ ኸይዶም ፈተሽቲ ኣእምሮ እዮም ዝረኽብዎ። ንስኻ ኣይትረኽቦን ኢኻ። ስኢነ ትብል ኣለኻ ነዚ ህዝቢ። ኣብ ሜድያ ዝጠፍኡ፣ ኣብ ቲክቶክ ዝጠፍኡ ህዝቢ። ግደፍዎ፣ ኣብ ቲክቶክ ኣይትበለኒ። ኣብ ቲክቶክ ዝጠፍአ ወለዶ ኣይኮንኩን ዝዛረበካ ዘለኹ ኣነ። ኣበይ ጠፊኡ ክብለካ፣ ኣብ ቲክቶክ ዝጸነተ ወለዶ እዩ ዘሎ። ዝጸነተ ወለዶ እዩ ዘሎ። ኣበይ ጠፊኡ ዘሎ? ኣብ ርእሲ ጠፊኡ ኣሎ። ኣብ ርእሲ ኸይድካ ድለዮ። ፕሮፌሰር እዩ ዝረኽቦ፣ ዶክተር እዩ ዝረኽቦ ነዚ ወለዶ እዚ ይብለካ ኣለኹ። ካድር እዩ ዝረኽቦ። ካድር ክብል ከለኹ ግሪፕ እዩ ዝረኽቦ፣ ኣሕፈሮም ተወልደ እዩ ዝረኽቦ። ካልእ ሰብ ኣይትረኽቦን እዩ። ፕሮፌሰራት እዞም ኣብ ኣሜሪካ ዘለዉ፣ ኣብ ካናዳ ዘለዉ፣ ኣብ ኤውሮጳ ዘለዉ ኤርትራውያን እዮም ዝረኽብዎ። ኣይትረኽቦን ኢኻ ንስኻ። ስኢንካዮ ኣለኻ። ኣበይ እዩ ጠፊኡ እዚ ህዝቢ ስለ ዝበለ ጀነራል ስብሓት ኤፍሬም ነግረካ ዘለኹ። ናበይ እዩ ጠፊኡ ትሰርሕ ኣለኻ። ናበይ መሲልካ ቦታ ርኢኻ ካናዳ ትኸይድ፣ ኤውሮጳ ትኸይድ፣ ገለ ከይድ ደረፍቲ ምጺኻ ገለ ጌርካ መደብ ትሰርሕ ኣለኻ። This is ኣበይ እዩ ጠፊኡ እዩ እሱ። እሱ ግን ኣበይ ጠፊኡ ይብለካ ኣሎ። ናበይ ኣይኮነን ኢልካ። ኣበይ፣ ኣበይን ናበይን ፈላሊኻ ርኣየን። ኣበይ ጠፊኡ ንዝበለካ ኸዓ ኣብ ርእሲ ጠፊኡ። ኣብ ርእሲ ዝጠፍእ ኸዓ ሰብ ርእሲ እዮም ዝረኽቦ። እዚኣ ብጣዕሚ ደስ ትብለኒ ቃል ናቱ እያ። Thank you። ብጣዕሚ፣ ብጣዕሚ ዘደንቕ ኣገላልጻ፣ ብጣዕሚ ፐርፌክት። ዋው እያ ተብል። ኣብኣ ከለኹ ግንሲ ነዞም ሓለፍቲ ውዳቤታት ንብምልኦም ዓባይ፣ ዓባይ፣ ዓባይ መልእኽቲ እንዲኻ ኣመሓላሊፍካሎም። ስለዚ ካብ ዝተፈላለዩ ደረፍቲ መመሪጾም ናብ ህዝቢ ኮንሰርት ደምጽኡ ንበዓል ግሪፒ፣ ኣሕፈሮም ተወልደ፣ ካልኦት ዝተፈላለዩ ካድራት ምስ ህዝቢ ከላልዩን ናብ ህዝቢ ከምጽኡን በዚ መንገዲ እዚ ምሕጽንታ ተመሓላልፍ ኣለኻ። ብጣዕሚ መንገዲ እንዳሓየለ እንድሕር ከይዱ እቶም ሓያላት ጥራሕ ከኣ እዮም ዝኸድዎ። መንገዲ እንዳሓየለ እንድሕር ከይዱ ተዓጺፎም ዝድቅሱ ኣለዉ። ኩላትና መዓስ ሓደ ኮይኑ ዓቕምና፣ ኩላትና መዓስ ሓደ ኮይኑ መረዳእታና፣ ኩላትና መዓስ ሓደ ኮይኑ ድሌትና። ኣብ መወዳእታ ተጸቒጡ፣ ተጸቒጡ ጽቡል። ሚሊጎ።